ኣሰላሙ ዓለይኩም ወረሕመቱላሂ ወበረካቱሁ። ሰላም። ሎሚ ቃለ መጠይቕ ንኽንገብር መደብ ሒዝናዮ ዘለና ምስ ሓጂ ኑር ዓብደልሓይ ይኸውን። ክቡር ኣቦና ኑር ዓብደልሓይ ሓደ ካብቶም ሓርበኛታት ናይ ሃገርና ኮይኑ፣ እቲ ሎሚ ንገብሮ ቃለ መጠይቕ ምስኡ ግን ኣብ ናይ ብሕቱ ታሪኹ ኣይኮንና ክንኣቱ። ንሱ ከም መደብ ሒዝና ኣለና ንኻልእ ግዜ። ንሎሚ ኣሞጊና ነዚ ጉዳይ እዚ ምስ ሓጂ ኑር ክንረኸብ ዝመረጽናሉ፣ እዚ ኣብ ሃገርና ተረኺቡ ዘሎ ኩነታት ንዕኡ ንምርኣዩ እዩ። ነቲ ጉዳይ እውን ብሓንቲ ጉዳይ ጥራይ ኢና ሒዝና ዘለና። ንሱ ምስ ክቡር ኣቦና ሓርበኛ ሓጂ ሙሳ መሓመድ ኑር ዘለዎም ርኽክብ እታ መራኸቢት ክፍሊ እያ ክትኮን። ናይ ኣቦና ክቡር ኣቦና ሓጂ ሙሳ መሓመድ ኑር ፍሉይ ታሪኽ ህይወት ብምሉኡ ንሱ ንኻልእ መዓልትን ንኻልእ ጉዳያትን ዝግደፍ ኮይኑ፣ እቲ ንኽልቲኦም ዘራኽብ ታሪኽ ምስቲ ናይ 50ታት ዝነበረ ዘሕልፎ እዞም ክልቲኦም ሓርበኛታት ኣብ ማእሰርቲ ኹን ኣብ ካልእ ኣብ ገለ ኹን ዝነበረ ርኽክባት ዘለዎ ሰባትን ንዖም እንዳሓለፍና ኢና ክንከይድ። ስለዚ ክቡር ኣቦና ሓጂ ኑሩ፣ ብዛዕባ ድሕረ ባይታ ናይ ህይወትኩም ዶ ምገለጽኩምልና? የቐንየልና። ሕራይ። ኣነ ኑሩ ዓብዱልሓይ ኑሩ እበሃል። ብ1936 ዓመተ ምህረት ተወሊደ። ኣብ ዓደይ ዓዲ ሳምራ ቆላ ሰራየ ይበሃል። ኣብኡ ተወሊደ፣ ኣብኡ ዓብየ ማለት እዩ። ብእንዳ ኣደይ ድማ ኣሚና ጃሃር ትበሃል፣ እንዳ ስዑድ ይበሃሉ። ዓዲ ቀልቀል ደቀይ ጣዕስ ኢና። ስለዚ ዓረዛ ኣብ መንጎና ኮይኑ ብየማንን ብጸጋምን ዓረዛ ዓዲ ኣቦይን ዓዲ ኣደይን ይኸውን። እወ ልክዕ፣ ኣነ ኣብ ዓደይ ተወሊደ፣ ኣብ ዓዲ ዓብየ። ካብኡ ግን ወዲ 7 8 ዓመት ክኸውን ንመንደፈራ ኣትየ። ኣብ መንደፈራ ኣብኡ ዓብየ ጎቢዘ፣ ወዲ 16 ዓመት ኣቢለ ይኸውን ነስመራ ዝኣተኹሉ ዕለት እዩ። ብ52 ነስመራ ኣትየ። ብ52 ኣብኡ ምስ ኣተኹ ዝተረፈ ዝቐጸለ ህይወተይ ኣብ ኣስመራ ኣሕሊፈዮ። ጽቡቕ። ናይ ብሓቂ እቲ ኣስመራ ዝኣተኹምሉ ግዜ ሲ ብ1952 እቲ ውዕውዕ ዝነበረሉ ኩነታት ናይ ሃገርና፣ እቲ ናይ ፌደሬሽን ዝጅመረሉ ዝነበረ ግዜኹም እሞ ኣብ ጽቡቕ ግዜኹም ኣቲኹም። ሕጂ ካባኹም ሲ ብዙሕ ኢና ክንረክብ። ከም ኣብ ታሪኽኩም ንሪኦ፣ ኣብ መጽሓፍቲ ነንብቦ፣ ኣብ ዝተፈላለየ መጽሓፍቲ ኣብ ታሪኽ ንረኽቦ፣ ሓርበኛ ኣቦና ሓጂ ኑሩ ካብቶም መስረትቲ ናይ ሓረካ ናይ ማሕበር ሸውዓተ ምንባርኩም እዩ። ምስዚ ማሕበር እዚ ዘለኩም ርኽክባት ሲ ገለ ዶ ክተጻወቱና ምመረጽኩም? የቐንየለይ። ጽቡቕ። እወ ልክዕ ከምዚ ትብሎ ዘለኻ፣ ሓረካ ወይ ብማሕበር ሸውዓተ ትፍለጥ። ማሕበር ሸውዓተ ሽማ ኣይኮነን። ሽማ ሓረከት ታሕሪር ኤሪትርያ ትበሃል ነይራ፣ ወይ ድማ ገድሊ ሓርነት እያ ትበሃል ነይራ። ግን ማሕበር ሸውዓተ ዝተባህለት ቦሊስ ዘውፅኡልና ሽም እዩ። ምስ ተታሓዝና፣ ሓደ ግዜ ፌደሬሽን ፈሪሱ ምስ ተባህለ፣ ንሕና ብምስጢር ኢና ንሰርሕ ነይርና ኣብቲ ዓዲ። ብምስጢር እንዳሰራሕና ከለና፣ ሕጂ እዚ ናይ ምፍራስ ፌደሬሽን ምስ ኮነ፣ ንሕና እቲ ፌደራል ፈሪሱ እዩ ምስ ተባህለ፣ እምበኣርከስ እዚ ፈሪሱ ካብ ዝበሃል ቅድሚኡ ናይ ገለ ክንደይ ዓመታት ብምስጢር ኢና ንሰርሕ ነይርና። ሕጂ ግን ፈሪሱ ምስ ተባህለ፣ እሞ ሃገር እናተዘምተ ደኣ ስቕ ኢልካ ዶ ክረአ ኮይኑ ተባሂሉ፣ ሰላማዊ ሰልፊ ክንገብር ተበጊስና። ካብቲ መርሕነት ናይ ቦር ሱዳን ካብኡ ትእዛዛት መጺኡ፣ እታ መርሕነት ናይ ኣስመራ ተኣኪባ ነቲ ነገር እቲ ክፍጸም ተሰማሚዕናሉ። ስለዚ ምስቲ ሰላማዊ ሰልፊ ዝተገብረ ግዜ ሽዑ ምስ ተኣሰርና ኢና ማሕበር ሸውዓተ ተባሂልና። ማሻኣላህ። ሕጅስ ኣብቲ እዋን እቲ ሙዛሃራ ንክትገብሩ ዕድል ነይሩ ማለት እዩ? እወ። ማሻኣላህ። እቲ ሙዛሃራ ክንገብር ከለና፣ ናይ ብሓቂ ብምስጢር እዩ ነይሩ። ኩሉ ነገር ብምስጢር ኢና ንሰርሖ ነይርና። ሕጂ እዚ ምስጢራዊ ስራሕታት እዚ ሲ ንሱ ድማ መዓልቱን ኩነታቱን ቆጺሩ ድማ ናብ እስር ቤት ኣእትዩኩም እዩ። እወ። ሕጂ ምስ ሓጂ ሙሳ ኣብቲ እስር ቤት ኢኹም ትራኸቡ ዘለኹም ማለት እዩ። እወ። ኦኬ። ሕጂ ቅድሚ ናብ ናይ ሓጂ ሙሳ ምእታውናሲ፣ ገለ ገለ ካብቶም ብጾትኩም ዝነበሩ ክትጠቕስዎም ትደልዩ፣ እቲ ታሪኽ ገለ ገለ ዝነበረ ናይ ማሕበር ሸውዓተ ናይ ሓረካሲ፣ ገለ ክትብሉና ምኸኣልኩም ዶ? ልክዕ እዩ። ሽዑ እታ ኣብ ኣስመራ ትመርሕ ዝነበረት፣ ዝመርሑ ዝነበሩ ሰብ ብጾትና፣ በዓል መን እዮም ነይሮም? እዚኣቶም ኣስማቶም ክነግረካ ደስ ይብለኒ። ጽቡቕ። ስለምንታይ እቲ ውሳኔ ክንወስዶ ከለናሲ ድሕሪ ናይ ሰለስተ መዓልቲ ምክታዕ እዩ። ስለምንታይ ንሕናሲ ሓደ ነገር ነይሩ፣ ብዛዕባ ናይ ሽዑ ሰላማዊ ሰልፍስ ገለ ገለ ካባና ኣየድልን እዩ፣ ግዚኡ ኣይኮነን ንብል ነርና። ገለ ገለ ድማ ክኸውን ኣለዎ ተባሂሉ ሰለስተ መዓልቲ ዝወሰደ ኣኼባ ኣካይድና ነርና። ሕጂ ብዚ ሰለስተ መዓልቲ ዝተወሰደ ዝገበርናዮ ኣኼባ ኣብ ኩልና ኣብ መጨረሽታ ምንታይ ተሰማሚዕና፣ እቲ ነገር ክግበር ኣለዎ ተባሂሉ። እሞ ክግበር ካብ ኮነ እምበኣር፣ እንታይ ክንገብር ኣለና፣ እንታይ ከነዳሉ ተባሂሉ። ሕጂ እንታይ የድልየና? ጽሑፍ፣ ባንዴራታት፣ ማኒፌስቶ ንምዝርጋሕ፣ እዚታት ምድላው የድልየና። ዳሕራይ ነቶም ጉጅለታት ድማ፣ እቲ ውሳኔ ከም ዝበጽሐን ጌርካ መንገዲ ምድላይ ተባሂሉ። ሕጂ እምበኣርከስ ተኣኪብና እንታይ ንብል ኣለና? እቲ ሰላማዊ ሰልፊ እቲ ዕለቱ ከይነገርና ጥራይ ክግበር ከም ምዃኑ ቅድሚ ሓደ ሰሙን ንኹለን እተን ጨናፍራት። ጉጅለታት ንኹለን መልእኽቲ በጺሕወን። ተዳለዉ፣ ኣብ ዝቐረበ ግዜ ሰላማዊ ሰልፊ ክንገብር ኢና ተባሂሉ። እቲ ሰብ በብዘለዎ ናብ ጉጅልኡ ከይዱ ኣመሓሊፉ። ንሕና ናብ መራሕቲ ጉጅለታት ነብጽሕ፣ እቶም መራሕቲ ጉጅለታት ናብ ጉጅለታቶም እንዳተመሓልፈ እዩ ዝኸይድ እቲ ኩነታት። ሕጂ ከምኡ እንዳበልና ንቕጽል ነርና። ሕጂ፣ ዓለባታት ካብ ከተማ ገዚእና፣ ሉሕ ገዚእና፣ ኣብ ኣኽርያ ብሓንቲ ገዛ በዚ ናይ ማይ ኣንበሳ፣ ሓንቲ ዑና ክውን ዝበለት ገዛ ተኻሪና፣ ኣብኡ ኣቲና ንጽሕፍ ነርና። ሕጂ ግን ቅድሚ ብኡ ምእታውና ኣብኡ ምዝራበይ፣ በዓል መን እዮም ነይሮም እቶም መራሕቲ ኣብቲ ግዜ እቲ፣ እቶም ሕጂ ክዝክሮም ዝኸኣልኩ? ኣሕመዲን ዓብይ ዓዲ፣ ኣሕመዲን ዓብድልቃድር ነይሩ። ኣሕመዲን ዓብድልቃድር። ትኩእ ይሕደጎ ነይሩ። ወልደኪኤል ኣብርሃ ነይሩ። ስዒድ ያሲን ነስረዲን ነይሩ። ደበሳይ ነይሩ። ኣነ ነይረ። ሙሳ ኣራሖ ነይሩ። መሓመድ ዝቡይ ነይሩ። እዚኦም እቶም ክዝክሮም ዝኸኣልኩ። ዘይዘከርክዎም እውን ነይሮም ይኾኑ፣ ግን፣ ን60 ዓመት ንድሕሪት ተመሊስካ ዝሓትት ዘሎ። እወ፣ እወ። ስለዚ እቲ ዕድመ ድማ ናቱ ግደ ኣለዎ፣ እንዳረሳዓካ እዩ ዝመጽእ። እወ። ኩሉ ሒዝካዮ ክትመጽእ ኣይትኽእልን ኢኻ። ገለ መንገዲ ዘርጠብጠብ እናበለ እናተረፈ እዩ ዝመጽእ። ኣብ ግዜ ክመጽእ እዩ፣ ክንዝክሮ ኢና፣ ስለዚ፣ ኢንሻኣላህ። እወ፣ ኩሎም ክዝክሮም ኣይክእልን፣ ኣቐዲመ ይቕሬታ ይሓትት መቸም። ብዙሓት ይርስዑ ይኾኑ። በዓል ስዒድ ደረንካይ ነይሮም፣ ሓጅ ስዒድ ደረንካይ። ስለዚ ሲ፣ እዚኦም እዩ እቲ ምርሕነት ነይሩ። ገለ ሰባት እውን ረሲዐ ኸውን እየ። ሕጂ እዚኦም እዮም እቲ ውሳነ ዝወሰዱ ናይ ሙዛሃራ ናይቲ ሙዛሃራ። ክኸውን። ሕራይ እምበኣር ተባሂሉ፣ እቲ ከም ዝበልክዎ፣ እቲ ዘድሊ፣ ማኒፌስቶ፣ ባንዴራታት ንሕዞ ወይ ጨርቂ እቲ ንዝርግሖ፣ ብዕንጨት ኸሸብ ጌርካ ሉሕ ገዚእካ፣ እዚ ኣዳሊና። ሕጂ መን መን ይጽሕፉ ነይሮም? ብዛዕባ ብእንግሊዝኛ ወልደኪኤል ኣብርሃ እዩ ጽሒፍ ነይሩ መስለኒ። መምህር ወልደኪኤል ኣብርሃ። መምህር ወልደኪኤል ኣብርሃ። ብትግርኛ ደበሳይን ትኩእ ይሕደጎን ጽሒፎም መስለኒ። ብዓረብኛ ኡስታዝ ሙሳ ኣራሖ ጽሒፉ። ሕጂ እዚ ተጻሒፉ ተቐሪቡ። ሕጂ እታ ናይ ዜሮ ሰዓት ኣይወሰናን ኢና ዘለና። ሕጂ ሽዑ ኣኼባ ጌርና፣ ድሕሪ ምስ ተዳለወ ኩሉ ነገር፣ እታ ናይ ዜሮ ሰዓት ንወስና ተባሂሉ፣ እታ ዕለት ጠፊኣኒ ኣላ ሕጂ፣ ዝኾነ ኮይኑ። እምበኣርከ ጽባሕ ክንገብሮ ተባሂሉ። ሕጂ እውን ነተን ጉጅለታት ናትና ንኩለን ኣብ ምንታይ ኢና ኣጽኒሕናየን ዘለና? ኣብ ተጠንቀቕ። ኣብ ተጠንቀቕ ጸኒሐን ዘለዋ። እየን ጸኒሐን ዘለዋ። ካብ ደቂቕ ናብ ደቂቕ፣ እቲ እዚ ክመጸኩም እዩ ተባሂሉ ይጽበዩ ኣለዉ። ሕጂ ሽዑ ምሸት ሰዓት 8 ተኣኪብና እቲ ውሳኔ ነሕልፍ ኣለና። ጽባሕ ሰዓት 8 ክንገብሮ። ሕራይ። ንኹሎም ብዝከኣለና መጠን ብዙሕ እቲ ምርኻብ ነይርና ኣብቲ ግዜ እቲ። እቶም መራሕቲ ጉጅለታት ይኹኑ ወይ እቶም ሓለፍቲ ናይቲ ቦታታት ይኹን ንራኸብ፣ ካብ ሰዓት ናብ ሰዓት ኢና ንራኻኸብ ነርና። ሕጂ ከምኡ ኢልና ምስ ኣመሓለፍናዮ እቶም ጉጅለታት እውን በፂሕወን። ሕጂ ገለ ጉጅለታት እንታይ ገርናየን? ኣብ ምዝርዛር ታሪኽ ኣቲና። ደሓን ደሓን፣ ቀጽል። ጽቡቕ፣ ምኽንያቱ እቲ ታሪኽ ናይ ሓረካ እዩ እዚ። እወ፣ እቲ ምኽንያቱ ሓጂ ሙሳ ሲ፣ ሓጂ ሙሳ እውን ክንረኽቦም ኢና እኮ ኣብቲ ምንቅስቃስ ከለዉ። እወ። ሕጂ በዚ ዝኣክል እንታይ መዲብና ሽዑ፣ ካብቶም ጉጅለታት ድኳናት ዘዕጽዉ። ንሕና በዚ ሆ እንዳበለ እቲ ሰብ፣ በቲ ድማ እቲ ድኳናት ዕጸዋ ንዕጸው እንዳበለ ነዞም ናይ ጸዓዱ፣ ናይ ይሁድ፣ ናይ ነበረ ድኳናት ከዶም ዕጸው ዝብሉ ክልተ ጉጅለ መዲብና። ሕጂ እተን ጉጅለ ብመን ይምራሓ ነይረን? ሓንቲ ኸይረ ጣሃ ንብሎ ነይሩ፣ ብጻይና። ካልኣይ በያን ኑር ሕሸን ጠዓሙ ዝብልዎ ነይሩ። እዚኦም እቶም ናይ ድኳናት ዘዕጽዉ። እወ። እዚ ድማ ናይ ቦታ በዓል ጎደና ኢተገመነ ዳ እምበር፣ እቲ ናይ ከተማ ዘሎ ድኳናት ናይ ኤርትራውያን ባዕሉ ክዓጹ እዩ እቲ ህዝቢ። ፈሊጡ ኣሎ እቲ ነገር። ብዙሓት እዮም እቶም ኣባላትኩም ዘለዉ። ኣባላትና ዘለዉ። ጉጅለታት ዘለዉ። እወ። ሕጂ እቲ ነገር ኮይኑ ማለት እየ፣ ሰላማዊ ሰልፊ ድማ ካበይ ተጀሚሩ? እቲ መደብ፣ እታ መዛገጃ ቤት ዘላ ሕጂ፣ ኣብታ ቅድሚኣ እዛ ዕማራ ዘላ። ዕማራ፣ ዓባይ ዕማራ ዘላ። ናይ እድሪስ ነስረዲን፣ ናይ ኣሕመድ እድሪስ ወዲ ነስረዲን። ወዲ ነስረዲን፣ እወ። እወ። ናውቲ እያ። ሕጂ ብኣ መን ነይሩ? ቆንስል ናይ ዓዲ እንግሊዝ ኣብኡ ነይሩ ቤት ጽሕፈት። ሕጂ እቲ ንዓ መምረጺና ካብታ ኣፍ ደገ ናይ ቆንስል ካብኣ ተበጊስና ንኽንከይድ እዩ መደብ ተወሲኡ። ሕጂ እቲ እዚ ምስ ገበርናዮ እሞ እቲ ኣጭርቕትን እቲ ዕንጨታትን ሲ ከመይ ንግበሮ ተባሂሉ። ካብ ኣኽርያ ከመይ ጌርካ መጺኻ? ካብ ኣኽርያስ ከመይ ጌርካ ምጻእ ተባሂሉ። ሕጂ ምሸት ምስ ኮነ ገለ ካብቶም ብጾትና ታክሲ ገይሮም፣ መቸም እቲ ስራሕ ትመቓቐሎ ኢኻ። ሕጂ ገለ ሰባት ንዕኡ ተመደቡ ነይሮም። ሕጂ መጺኦም ታክሲ ገይሮም ነቲ ኩሉ ተቐሪቡ ዘሎ ሒጆሞ ከይዶም። ሒጆሞ ከይዶም፣ ይቕሬታ። ኣብ ምንታይ ኣቐሚጦሞ? እቲ ቀደም እቲ መዛገጃ ቤት ወሰን ወሰኑ ብዕምባባን ፍዮርን ዝተኸበ እዩ ነይሩ። በቲ ድማ ከምዚ ጣውላ ዝኸውን ድማ ኮፍ መበሊ ነይሩ፣ ብድሕሪኡ እቲ ዕምባባታት እዩ ዘሎ። ሕጂ ከይዶም እንታይ ይገብሩ ኣለዉ ብጾት? ኣብ መንጎ እዚ መንደቕ እዝን ኣብ መንጎ እቲ ፍዮርን ኣብኡ ኣቐሚጦም። ኣቐሚጦም። ምሸት እዩ። ምጽእ ኢሎም ኣብ ኣቐምጥ ኣቐምጥ ኣቢሎመን ከይዶም። ሕጂ ንኮት ሰዓት ስላይ ምስ ኣኸለ እንታይ ድማ ንገብር ኣለና? ሽዑ ኩሉ እቲ ጎደናታት ድማ ሰሪዕናሉ ሰብ። ሰብ ንስርሑ ዝኸይድ ሰዓት 8 ተበጊሱ እዩ ነይሩ። ኩሉ ተምሃራይ ቤት ትምህርቱ ዝኸይድ። ሕጂ ክሳድ ክሳድ ሰብ መዲብና ሰላማዊ ሰልፊ ኣሎ ንዑ በዚ ብሉ እናበልና ነቲ ህዝቢ ናብ ኣብቲ ጎደና ቀራሪብኩሞ። ከም ዝመጽእ ተገይሩ። ካብኡ እቲ ሰላማዊ ሰልፊ ካብኡ በጊስናዮ፣ እቲ ኣዕጻውናን መሳርሒናን ኣብኡ ስለ ዘሎ፣ ካብኡ ሰስሒብካ ኣውጺእካ፣ ባንዴራኻ ገቲርካ፣ ጽሕፈትካ ገቲርካ፣ ሆ እንዳበለ ሰብ ተበጊስና። ምስ ተበገስና፣ ካፕቴን ዓብድራሕማን ዝብልዎ ናይ ፖሊስ ኣዛዚ ነይሩ። ኣበይ ጸንሓና ኣሎ? ኣብታ ካቴድራል ናብ ከይሰገርና ከለና፣ እታ ኣንጎሎ ከምዚኣ ገይሩ፣ እቶም መካይን ገይሩ ይዓጽዋ ኣሎ። ምስ ዓጸውና፣ ሆ ኮይኑ፣ ደፊእና ምስ መጻና፣ ጥይት ተኩሶም ሽዑ። ጥይት ንላዕሊ ተኩሶምልና፣ እቲ ሰብ ፋሕ ኢሉ፣ ኣብ ክንዲ ብሓደ ዝነበረ መሊሹ ዝገደደ፣ እቲ ጉዳይ በዚ 20 ዝኸዱ ሆ ብሉ፣ በዚ 30 ዝኸዱ ሆ ብሉ፣ በዚ ክንደይ ዝኸዱ ሆ ብሉ። መሊሹ ዝገደደ ኮይንዎም። ንሕና እቲ ክበጽሕ ዝደለናዮ ነገር በጺሑ ማለት እዩ ኣብ ህዝቢ። እንታይ ዝኾኑ እዮም ይብል፣ ከምዚ ኢሎም ኣንጻር መንግስቲ ኢትዮጵያ ናጽነት ዝደለዩ እዮም፣ ከም ዝደለዩ፣ እቲ ዕላል መቸም ከምኡ እንዳበለ እንዳበለ ከምኡ ኢሉ ውዒልና ሓዲርና። ሽዑ ተኣሲርና፣ ሽዑ ነታ ሽም ክነግረካ እንድየ ደልየ። እዋ። እታ ማሕበር ሸውዓተ ተባህላ ተባህለትላ። ብሸውዓተ፣ ሸውዓተ፣ ሸውዓተ እንድዩ ሰብ ዝስራዕ ነይሩ። እዋ። ሽዑ ኣብ ፖሊስ ኩሉ እቲ ኩነታት ምስ ፈለጡ፣ እዚኦም ማሕበር ሸውዓተ ኢሎምና። ስለዚ ፖሊስ እዮም ጸዊዖምኩም ማለት እዩ፣ እዚ ማሕበር ሸውዓተ? እወ፣ እምበር ሽምና ሓረካ ወይ ድማ ገድሊ ሓርነት እዩ ዝበሃል ነይሩ። ኣብቲ ከተጻውቱና ዝጸናሕኩምሲ፣ እቲ ናይ ዴሞንስትሬሽን ምግባር፣ እቲ ሙዛሃራ ምግባር፣ ከመይ ጌርካ ከም ተዳለወ፣ እዚ ኩሉ ምዱብ ስራሓት እዩ ነይሩ፣ እቲ ናይ ስራሕትኹም። ሽዑ ኣብኡ ኢና ገዲፍናዮ እቲ ታሪኽ ነይርና። ድሕሪኡ ግን ጸኒሑ ኣብ ማእሰርቲ ኣቲኹም ነይርኩም። እታ ማእሰርቲ ዘእተወትኩም ምኽንያትሲ፣ ምገለጽኩምልና ዶ? እታ ካልኣይቲ ማለት እዩ። እወ፣ እታ ካልኣይቲ፣ እወ፣ እታ ዝተኣሰርኩምላ ምኽንያት። እወ። ሕጂ ኣብታ እንዲና ክንመጽእ፣ ኣብታ ካልኣይቲ ማእሰርቲ፣ ኣብኣ ኢና ድማ ምስ ሓጂ ሙሳ መሓመድ ኑር ንራኸበልና፣ ንሳ እያ። ምስ ሙሳ ኣብኡ ጥራይ ኣይኮናን ንፋለጥ። ቅድሚኡ እውን ኣብ ሓደ ከባቢ ስለ ዝኾነ ገዛውትና ንራኸብ ነይርና። ክንኣቱ፣ ክንወጽእ፣ ክንወፍር ስራሕ ወይ ክንኣቱ ካብ ገዛ፣ ካብ ስራሕ ንራኸብ ነይርና። ብኣውቶቡስ ናይ ኣኽርያ ድዩ ገለ፣ ዳርጋ ጎረባብቲ ኢና ነይርና ገዛውትና። እዋ። ስለዚ እቲ ሰላም ኣጸቢቑስ ነይርኒ፣ ነይርና እዩ ማለት እዩ። ሓዱሽ ኣይኮነን ንዓይ። ሓዱሽ ነይሩ። ሓዱሽ ኣይኮነን ነይሩ። ግን ኣጋጣሚ ኮይኑ እዚኣ ዝተኣሰርኩላ እዚኣ ብዘይከውን ኢና ተኣሲርና። ብግፍዒ እዩ እቲ ነይሩ እቲ ማእሰርቲ ናህና። ንሱ መበለይ ድማ እቲ ተኸሰስናሉ ነገር ንሕና ኣይገበርናዮን። እታ ክሲ እንታይ እያ ትብል ነይራ? ቅድሚ ኣብታ ክሲ ምእታወይ፣ ፊዳኢን ናይ ጀብሃ መጺኦም ኣብ ኣየርፖርት ናይ ኣስመራ ተኹሲ ፈጂሮም፣ ገለ ክልተ ሰለስተ ነፈርቲ ኣቃጺሎም ነይሮም እዮም። ስርሒት ናይ ኣየርፖርት እያ ነይራ ናቶም። ሕጂ እዚ ምስ ቅድሚ ናይ ሻዕብያ ብዓሰርተ ክንደይ ዓመት እዩ። እወ፣ እወ፣ ኣይተፈጠሩን ኣለዉ ሻዕብያ ሽዑ። ጋና፣ እተን ውድባትሲ ኣብ በረኻስ ጋና ኣይተፈጥሩን ኣለዉ። ጥራይ ጀብሃ ሽዑ ቁሩብ ተበጊሱ ተበጊሶም ነይሮም። ነይሮም። እምበር ቅድሚ ኩለን ዝጀመረት ሓረካ እያ፣ ማሕበር ሸውዓተ እያ ነይራ። ሕጂ እሶም መጺኦም ይፍጅሩ ኣለዉ እዮም፣ ፊዳኢን ናይ ጀብሃ። መጺኦም ፈጂሮም ከይዶም። እሶም ድማ በዓል መን እዮም? በዓል ሓጂ ሙሳ መሓመድ ኑር፣ ኦኬ። ስዒድ ሕሴን ዝብልዎ፣ ካብ ካይሮ ዝመጸ ነይሩ፣ ኣብ ካይሮ ዝነብር ዝነበረ ምሁር እዩ። ማሕሙድ ዝብልዎ መንእሰይ ነይሩ፣ ካብ ሱዳን። ወሰይድ ኣሕመድ ዝብልዎ ነይሩ ድማ ኣብ ቤተ መንግስቲ ዝሰርሕ፣ ኣብ ኣስመራ ዝሰርሕ ነይሩ። ሕጂ እዚኣቶም እዮም እቶም ፊዳኢን ዝነበሩ። ፊዳኢን ዝነበሩ። ሓጂ ሙሳ ብማኪንኡ ተቐቢሉ ዘዕቁብን ዘዋፍርን ብገንዘቡን ብስታይን ነይሩ ኣብቲ ግዜ እቲ። ሕጂ እቲ ስዒድ ሕሴን መሃንድስ እዩ። ክእለት ነይርዎ ናይ ቁምብላ ምስራሕ። ሕጂ እሱ ባዕሉ ኣዳልዩ ሰሪሑ ቢሉ ኣብጽሕዎም ሓጂ ሙሳ ኣብታ ተደሊ ቦታ ከይዶም ኣትዮም ፈጂሮም ወጺኦም። ሕጂ ምስ ወጹ ዝተታሕዘ ሰብ የለን። ዝተታሕዘ ሰብ የለን። እቲ ነገር ድማ ተገይሩ እዩ። ተፈጺሙ እዩ። ተፈጺሙ እዩ። ሕጂ መንግስቲ እንታይ ትግበር? ዓቕሎም ጸቢብዎም። ዓቕሎም ጸቢብዎም። እሞ ሕጂ ንመን ጽቕጠት ይገብሩሉ ኣለዉ? ኮሎኔል መንግስቱ ዝብልዎ ኣዛዚ ናይ ፖሊስ ናይ ኣስመራ ዝነበረ በዓል ጀነራል ተላ ዑቕቢት ጽቕጠት ይገብሩሉ ኣለዉ። ከመይ ጌርካ ኣብዚ ኣትዮም ክስካዕ ከምዚ ገይሮም ፈጂሮም ነፈርቲ ዝኸዱሲ ኣበይ ነይርኩም? እቲ ናይ ሴኩሪቲ ናኩም፣ እቲ ናይ ጀዋሲስ ናኩም ኣበይ ኣለዉ? እቶም ልኡኻት፣ እቶም ውሽጢ ውሽጢ ክፈልጡ ዝግባእሲ ኣበይ ኣለዉ? እንታይ ይሰርሑ ነይሮም? እዚ ገይሮም ስጋዕ ዝወፁ ኢሎም ጸቕጠት ይገብሩሎም ኣለዉ። ብቶም ሓለፍቲ ናይ መሓር ይኹኑ፣ ብበዓል ተላ ይኹን፣ ኩላ ነቶም ናይ ፖሊስ ሓለፍቲ ጸቕጠት ገይሮምሎም። ሕጂ ጸቕጠት ምስ ገበሩሎም እንታይ ይግበሩ? ግድነት እዩ በጃ ክረኽቡ ኣለዎም። በጃ ክረኽቡ። እወ። ሕጂ እንታይ ይገብሩ ኣለዉ? ሓቲቶም ስኢኖም። እንታይ ኢሎም መጨረሽትኡ እንታይ በጺሖም? ኣብቲ ደፍተር ናይ ማሕበር ሸውዓተ ተኣሲርናሉ ዝነበርና። ንድሕሪት ተመሊሶም። እወ። በዓል መን ነይሮም ሽዑ እቶም ሓለፍቲ? በዓል መን ነይሮም እቶም ዝጥርጠሩ ከቢድ ዝበሃሉ? ኢሎም ናብ ምንታይ ይምለሱ ኣለዉ? ናብቲ መዝገብ ናይ ማሕበር ሸውዓተ ተኣሲርና፣ ናይ ሓረካ ተኣሲርና ኣሎ። ሕጂ ብኡ መን ይረኽቡ ኣለዉ? ካብቶም መራሕቲ ንበሃል ነበርና፣ ነታ ናይ ሓረካ ንመርሕ ነበርና። ሕጂ ኣብኡ ኣብቲ ኣብ ርእስቲ ቀዳማይ ቦታ ሰሪዖምና ዝነበሩ ንመን ይረኽቡ ኣለዉ? ምትኩ ይሕደጎ፣ ኑር ዓብዱልሓይ፣ ሙሳ ኣራሖ። ነዞም ሰለስተ እዚኦም ይወስዱና ኣለዉ። ይፈልጡ ኣለዉ፣ ንሕና ኣይገበርናዮን እቲ ነገር። ግን ከም ዝበልኩኻ በጃ እዮም በጃ ደልዮም ኣለዉ። ግድነት በቲ ይኹን በቲ ይኹን ሲ፣ እንተቐጥቂጦም እንተ ብሓይሊ ኣፈሪሞም ክርከብ ኣለዎ ሰብ ተባሂሉ ኣሲሮሙና። ሕጂ ካብቲ ሽዑ እንታይ እንዳ ዓብዱልቃድር ሓመድ ዜን ዝሰርሕ ነይሩ ድኳን ሰፊ ማለት እዩ። ኣብታ ፒያሳ ሚካኤል እዩ ነይሩ። ሕጂ ሰለስተ ፖሊስ ይመፁ ኣለዉ። እዚኦም ሲቪል። ሲቪል ተኸዲኖም ሰለስተ መፁ ኣለዉ። ተረኣኽዎም። ካብቶም ዝቕጥቅጡናን ዘሳቓዩናን ዝነበሩ ቅድም እዮም። ተረዲኦም ሕጂ ገለ ነገር ኣላ ማለት እዩ። ስቕ ኢሎም ኣይመፁን እዮም ኢለ ኣትዩ ሓደ ካብኦም ኑር ሓምሳ ሓንሳእ ኣብዚኣ ንደልየካ ኣለና፣ ንዓ ምሳና እብለኒ ኣሎ። ሓንቲ ክትገብር ኣይትኽእልን ኢኻ ሽዑ። ሕራይ ኢለ እየ ተሲኤ ቀስ ኢለ ወፂኤ ከይደ። ሕጂ እሱ በዚኣተይ ከም ዝዓርከይ በዛ ሓንቲ ሒጅኒ ሓደ ብድሕሬና እቲ ሓደ ድማ ብየማናይ ርሕቕ ኢሉ ኣነ ንስን ከም ንዛወር ዘለና። ሕጂ እኒ ከም ካዜርማ ሙሰሊኒ የእትውና ኣለዉ ኣብቲ ዓቢ ቤት ማእሰርቲ ማለት እዩ። በቲ ድማ ንትኩ የምፅዎ ኣለዉ፣ በቲ ንሙሳ የምፅዎ ኣለዉ። ሕጂ ምፅኦም እዝን እዝን ገይርኩም በዚ ዕለት እዚ። ዋ ንሕና ኣይገበርናን። ንሕናስ ነዚ ዝኸውን ክእለትን ዓቕምን እውን የብልናን። ንሕና እታ ንኽእላ ናይ ሰላማዊ ሰልፊ እያ ነይራ። እሳ ድማ ተበቲና፣ ኣሲርኩምና፣ ቀፂዕኩምና፣ ገኒሕኩምና፣ ተወዲኡ እቲ ነገር። ካብዚኣ ሓሊፍናስ ንፈልጦ የብልናን ይብሉና ኣለዉ። ላ ላ ግድነት እዩ። እዚኣስ ጌርኩማ ኢኹም ወይ ድማ ዝገበርዋ ኣምፁ፣ ወይ ዝገበርዋ ኣምፁ ወይ ንስኻትኩም እዮም ጌርኩማ ይብሉና ኣለዉ። እዋ እሞ ዘይገበርናዮ እወ ብሓይሊ ጌርኩም ኢኹም ጌርኩም ኣይገበርናን። ክልተ ቅነ ሩሕና ኣውፁና ኣለዉ። እቲ ስቃይ ስቃይ። ለይቲ ምስ መዓልቲ፣ ለይቲ ምስ መዓልቲ ምቕጥቃጥ፣ ምጭፍላቕ፣ እንታይ እሞ እቲ ናይ ዓይነት ስቃይሲ ንበይኑ እዩ ነይሩ። እዚኦ ክትብሎ ኣይትኽእልን ኢኻ። ነይሮም ኣብ እስራኤል ተማሂሮም ዝመፁ ነይሮም ናይ ክፍሊ መርመራ። ክፍሊ መርመራ። ሰለስተ ድዮም ገለ ኣርባዕተ ንእስራኤል ሰዲዶምሲ ኣብኡ ኣሰልጢኖም ንፈለስጢን ከመይ ገይሮም የሳቕይዎም ከም ዝነበሩ ካብቲ ናቶም ተማሂሮም መፂኦም እቲ ዝተማህርዎ ኣባና ኣተግቢሮሞ። ሕጂ እንታይ እሞ ብለካ፣ ስቓይ፣ ከቢድ ስቓይ ነይሩ። ሕሉፍ ሓሊፍና ገሌና እዛን ደም ምግሊ ንፈስስ፣ ገለ ማእከል እግርና ስጋዕ ሎሚ ስቓይ ኣሎ። ኣብ ቁሪ ቁሪ ግዜ ዝለዓል። ዝለዓል። ብደምን ምግልን ፈጨጭ እናበለ መልሾም ንምሸት ብኡ ኣብኡ ይቐጥሙኻ፣ ኣብኡ ይሃርሙኻ። ማእከል እግርኻ ይሃርሙኻ። ብኾፍ ኮፍ ክልተ ቅነ ሰለስተ ቅነ ስጋዕ ንኸይድ ኮይኑ። መጨረሽትኡ እታ ትደልይዋ ዘለኹም እንታይ የለ? ጸሓፉ። ጽሒፎም ብሓይሊ ፈሪምናሎም። ሕጂ ምስ ፈረምናሎም፣ ሕጂ እንታይ ነይሩ ኣብቲ ግዜ እቲ፣ ሕጊ ዝብልዎ ነይሩ። እቲ ሕጊ ይኸብር ነይሩ። ንሓደ ሰሙን ምስ ሓዙኻ፣ ፈሪምካ ትወፅእ፣ የውፅኡኻ ማለት እዩ። ኸላስ ክትወፅእ ኢኻ ፈርም ይብሉኻ። ሕጂ ኣብቲ ዲያሪ፣ ኣብቲ ዲያሪ እዋ። ትፍርም፣ ወፂእ ኢሎም የውፅኡኻ። በዚኣ ሕጆምኻ እዮም ባዕሎም ዝወፁ። እዋ። መልሶም ፅንሕ ኢሎም፣ ምልስ ኢሎም ድሕሪ 2 ሰዓት፣ 3 ሰዓት ከም ሓድሽ የመዝግቡኻ። ከም ሓድሽ የመዝግቡኻ። ምእንቲ ነቲ ሕጊ ነቲ ከማልኡ። ከማልኡ ተባሂሉ እዩ። ሓንቲ እዚኣ። ካልኣይቲ ድማ እንታይ ኣላ? ናብ ሓደ ዳኛ ወስዱኻ። ምርምር ምስ ሓደሩኻ፣ ዘድልዮም ምስ መልኡ፣ እታ ወረቐት ፈረምካላ፣ ሕጆም ብፖሊስ ንማኪና ጌርካ ይወስዱኻ። ናብ ዳኛ። ናብ ፈራዳይ። ወሲዶም እንታይ ይብልዎ? እዚ ሰብ እዚ እዚኣ ባዕሉ ተኣመነ እዩ፣ እዚ ኢሎም እቲ ወረቐት ይህብዎ። ሕጂ እሶም ኣይፍቀዶምን እዩ ኣብኡ ደው ክብሉ ይወፁ። እቲ ዳኛ ኮፍ የብለካ፣ እዚ ትብሎ፣ እዚ ወረቐት እዚ ዘሎስ የንብቦ። እዚ ተባሂሉ ዘሎስ ሓቂ ናህካ ድዩ ኢልካዮ ዲኻ ፈሪምካሉ? ኣነ ብሓይሊ ገዲዶምኒ እምበር ኣነ ይበልኩዎን እዚ ኢልካ ድማ ትኽሕድ። ከምኡ ዝኣምሰለ እስታይ ነይሩ። ሕጂ እሱ ክጠቕመካ ኣይኮነን። ግን ንምንታይ መከላኸሊ ቁሩብ ኣብ ቤት ፍርድስ መካትዒ ክኾነካ ማለት እዩ። ቤት ፍርዲ ምስ ከድካ፣ ድሕሪ ክልተ ሰለስተ ግዜ ከምኡ ኢልና ምስ ኣበናዮም፣ ይመልሱና፣ መሊሾም ንጽባሒቱ የምጹና። ንፈልጥ ኣለና ከም ዘይገድፉና። ግን ከም መጠን፣ ከም ምስክር ንሕዞም ንዖም ነቶም ደያኑ። ሕጂ እዚ ጉርሒ እዚ ቅድም ካበይ ኢና ረኺብናዮ? ኣብቲ ማሕበር ሸውዓተ ተኣሲርና ከለና፣ ኣብ ሱራ ዝረኸብናዮ ጉርሒ እዩ። ሕጂ፣ ከምዚ ኢልና ይወስዱና፣ ከምኡ እንዳበልና ንመላለስ ነርና። መጨረሽቱ እወ ንብል። ኻላስ፣ እወ ኢሎም እዮም፣ ኣሚኖም ኢሎም፣ ኣፈሪሞም ኣቢሎም፣ ቤት ማእሰርቲ ኣብቲ ዓቢ፣ እወ። ኣብ ካርሸሊ ኣብኡ ኣሕሊፎምና። ሕጂ እቲ ምርኻብና ምስ ሓጂ ሙሳ ኣብዚ እዩ ዝኸውን ዘሎ። እዩ ዝኸውን ዘሎ።